ሰላም ክቡራት ተኸታተልቲ፣ በብዘለኹምዎ ከመይ ኣለኹም? ንሎሚ ሒዘልኩም መፂአ ዘለኹ መደብ ተግባር ግለ ወሲብ ወይ ድማ ማስተርቤሽን ከምኡውን ካልኦት ወልፍታት ንትሽገሩ ሰባት ከመይ ካብዚ ልማድ ምቁራፅ ወይ ምቕናስ ከም ዝከኣል እትዝንቱ ሓፃር ህይወት ታሪክ እየ ክዝንትወልኩም። ቅድሚያ ግን ክቡራት ተኸታተልተይ፣ ተኸታተልቲ ንዝለቀሙ ቪድዮታት ንምክትታል ንቻነለይ ሳብስክራይብ፣ ላይክ ምግባር ኣይትረስዑ። ከምኡ እውን ንዘለኩም ሓሳብ ርእይቶ ኣብ ኮመንት ንኽትፅሕፉለይ እናሓበርኩ ናብታ ታሪክ ክኣቱ። ሓደ እዋን ኣብ ሓንቲ ዕምርቲ ከተማ ዝነብር ሓደ ኮጂ ዝበሃል መንእሰይ ነበረ። ንሱ ኣእምርኡ ዘየቕሰኖ ምስ እምነቱ ዝጻረር ተግባር ግለ ወሲብ ይፍጽም ነበረ። ነዚ ምስ ክብርታቱን ድሌቱን ዘይሳነን ተግባር ንሓንሳብን ንሓዋርን ንኸቋርጾ ድማ ብዙሕ ይሓስብ ነበረ። ካብዚ እናሻብ ዘጨንቆ ተግባር ግለ ወሲብ ክናገፍ፣ ነብሱ ኸንጽህ፣ ህይወቱ ብጽቡቕ ክመርሕ ተሃንጠየ። ሓደ መዓልቲ ኣብ ከተማ እናተጓዓዘ እንከሎ ናብ ሓንቲ ብኣትክልትን ዕምባባታትን ዝማዕረገት ጸጥታ ዝዓሰላ ናይ ሓደ ፍሉጥ ኣማኻሪ ስነ ኣእምሮ ናይ ዝኾነት ገዛ ይበጽሕ። በዚ ዝሪኦ ነገራት እናተገረመ ጉዕዝኡ ቀጸለ። በዚ ዕምባባታት ዝመልኦ ኣትክልቲ እንክዛወር ነቲ ፍሉጥ ናይ ስነ ኣእምሮ ኣማኻሪ ዝኾነ ሆሺ ዝበሃል ሰብኣይ ኣብቲ እግሪ ዕምባባ ዝማዕረገት ዓባይ ኦም ኮፍ ኢሉ ረኣዮ። ኮጂ ነቲ ኣብ ርእሱ ዝመላለስ ሓሳብ ናይ ምቁራጽ ግለ ወሲብ ምኽሪ ንምርካብ ድማ ነዚ ሰብኣይ ከዘራርቦ ወሰነ። "ዝኸበርካ ሆሺ" ኢሉ ኮጂ ዘረብኡ ይጅምር። "ኣነ ምስ ሓደ ኣተሓሳስባይን ጉልበተይን ዝወድኣኒ ልማድ ይቃለስ ኣለኹ። ተግባር ግለ ወሲብ ንሓንሳብን ንሓዋርን ከቋርጾ ደልየ። ንምቁራጹ ግን ከቢድኒ፣ ከቋርጾ ኣይከኣልኩን። ክቡር ሆሺ፣ በጃኻ ሓግዘኒ" በሎ። እቲ ሰብኣይ ድማ ብብሩህ ገጹ ፍሽኽ እናበለ ኣብ ጥቂኡ ዝነበረ ኮፍ መበሊ ስሒቡ "በዚ ኮፍ በል" ብምባል፣ "እዚ ወደይ ዝኾነ ዓይነት ወልፊ ንኽተቋርጽ ብሰባት ዘይኮነስ ካብ ባዕልኻ እዩ። ካብዚ ወልፊ ንኽትናገፍ ድማ ዓርስኻ ክትሃንጽን ውሽጣዊ ጥንካርኻ ከተማዕብልን ኢኻ ዘለካ። እዚ ወደይ ሓደ ታሪክ ክነግረካ። ኣብ ሓንቲ ገጠር ከባቢ ተኪኤ ዝበሃል ገፋፍ ዓሳ ነበረ። ኩሉ ግዜ ዓሳ ክገፍፍ ክሓስብ እንከሎ ድማ ትምባኾ ይስሕብ። እዛ ትምባኾ ንቕሓት ከም እትውስኸሉን ዝለዓለ ክእለት ምግፋፍ ዓሳ ክህልዎ ከም ትሕግዞን እዩ ዝኣምን። ይኹን ደኣ እምበር እዛ ትምባኾ ኣብ ኣጽግዕተኛ ክኸውን ብምግባር ውሽጣዊ ዓቕሙ ንኸይጥቀመሉን ዓሳ ናይ ምሓዝ ጥበብ ንኸየማዕብል ደኣ ዓንዚዛቶ እምበር ንቕሓትስ ኣይወሰኸትሉን። ዓሳ ንምሓዝ እውን ብዙሕ ይሽገር ነበረ። ሓደ መዓልቲ ግን ሓደ ውሩይ ገፋፍ ዓሳ ዝኾነ ሰብኣይ ናብቲ ከባቢ ይመጽእ። ናይ ተኪኤ ወልፊ ስለ ዝተዓዘበ ድማ ቅርብ ኢሉ፣ "ኣንታ መንእሰይ፣ ናይ ምግፋፍ ዓሳ ክእለት ከተማዕብል ትደሊ ዶ?" በሎ። ተኪኤ ድማ እናተረበጸ፣ "እወ፣ ከማዕብል ይደሊ" በሎ። እቲ ሰብኣይ ነታ ተኪኤ ዝሓዛ ናይ ትምባኾ ዕንጸይቲ ቀስ ኣቢሉ ስሒቡ ኣርሒቑ ደብርያ። ተኪኤ ደንገጸ። "እሞ ብምንታይ እየ ክነቓቓሕ?" በለ። ዓቕሊ ጸበቦ። እቲ ሰብኣይ ከምዚ በሎ፣ "ብሉጽ ክእለት ካብቲ ዕንጸይቲ ዘይኮነ ኣብ ውሽጥኻ እዩ ዘሎ። እዚ ትምባኾ ኣየድልየካን እዩ፣ ግደፎ። ካብኡ ሓድሽ ዝኾነ ክእለት ካብ ውሽጥኻ ከተማዕብል ኢኻ" በሎ። ተኪኤ ነዚ ኩሉ እዚ ሰብኣይ ዝበሎ ምኽርታት ብዝግባእ ኣብ ልቡ ኣስፈሮ። ካብዛ መዓልቲ ንድሓር ድማ ነታ ናይ ትምባኾ ቱቦ ከይሓዘ ዓሳ ክገፍፍ ጀመረ። ኣብ መጀመርያ ከም ዘይከኣል ዝኾነ ነገር ከም ዝጎደሎ ኮይኑ ይስምዖ ነበረ። ድሕሪ ዝተወሰነ መዓልትታት ግን ምንቅስቓስ ናይቶም ዓሳ ተዓዚቡ ክርዳእ ጀመረ። ምስ ግዜን ተመኩሮን ድማ ፍሉይ ክእለት ዘለዎ ገፋፊ ዓሳ ኮነ ብምባል ሆሺ ዘረብኡ ይቕጽል። ኮጂ ወደይ፣ ልክዕ ከምቲ ተኪኤ ብሰንኪ እታ ትምባኾ ውሽጣዊ ዓቕሚ ዘይጥቀመሉ ዝነበረ፣ ንስኻ ድማ እዚ ትገብሮ ተግባር ግለ ወሲብ ዓርሰ እምነት ዘይብልካ ሰብ ክትከውን ብምግባር ውሽጣዊ ዓቕምኻ ንኸይትጥቀመሉ ዝገብረካ ሓሽሽ እዩ። ነዚ ተግባር ገዲፍካ ድማ ዓርስኻ ከተማዕብል ውሽጣዊ ዓቕምኻ ክትጥቀመሉ ይግባእ። ኮጂ ተስፋ ሰነቐ። ምቁራጽ ግለ ወሲብ ንስምዒትካ ምግታእ ከም ዘይኮነ እውን ተረድአ። ምቁራጽ ግለ ወሲብ ማለት ኣብ ጋህዳዊ ዓለም ምንባር ማለት ምዃኑ እውን ተረድአ። ብናይ ሆጂ ምኽሪ ዓርሱ ዝረኽበሉን ዓርሱ ስርዓት ከትሕዝን ተበገሰ። ህይወቱ ዝቕይረሉን ስነ ኣእምሮኡ ዘማዕብለሉን ትምህርቲ ወሰደ። ዓርሱ ዘዘናግዐሉ ልምድታት ኣማዕበለ። ህይወቱ ኣብ ዘዘናግዕዎ ተፈጥሮኣዊ ቦታታት እናኸደ እውን መንፈሱ ከሐድስ ጀመረ። ብሕማቕ ካብ ዝጸልዎ ነገራት ረሓቐ። መዓልታት ሓሊፉ ሰሙናት ኮነ፣ ሰሙናት ሓሊፉ ኣዋርሕ ኮነ። ኮጂ ኣብ ህይወቱ ዓብዪ ለውጢ ተዓዘበ። ውሽጣዊ ርግዓት፣ ምሉእነት ተሰምዖ። ኮጂ ሓደ ንግሆ ናብታ ብዕምባባታት ዝማዕረገት ዓባይ ተኽሊ ከደ። ንሆጂ ረኺቡ ድማ ከምዚ በሎ፣ "ክቡር ሆጂ፣ ኣብ ህይወተይ ዓብዪ ውዕለታ ውዒልካለይ። ፍልጠትካን ምኽርኻን ኣብ ህይወተይ ዘሸግረኒ ዝነበረ ልማድ ንኸወግድ ሓጊዝኒ። ናጻነት ተሰሚዕኒ። ኣብ ባዕለይ ንኸተኩርን ኣብ ጋህዳዊ ዓለም ንኸነብርን ክኢለ" በሎ። እምበኣርከስ ናይ ሎሚ መደበይ ኣብዚ ይዛዘም። ብተግባር ግለ ወሲብ እትጨነቑ ከምኡ እውን ብኻልኦት ዓይነት ወልፍታት እተጠቓዕኹም ሰባት እዛ ቪድዮ ተምህረኩም ወይ እውን ተማሂርኩምላ ክትኮኑ ተስፋ ይገብር። ካሊእ መዓልቲ ብኻሊእ መደብ ክሳብ ንራኸብ ክቡራት ተኸታተልተይ ሰሰናዩ ንዓኹም።